بسم أب وولد ومنفس قدوس أهادو أملاك أمين. ክርስቶስ ተስዓ እሙታን ብዓቢይ ኃይል ወስልጣን ኣሰሮ ለሰይጣን ኣግዓዞ ለኣዳም ሰላም እምይእዜሰ ኮነ ፍስሓ ወሰላም ኣሜን። ጎይታና መድሓኒናን ኢየሱስ ክርስቶስ ተስኡ እዩ፣ ብኣማን ተስኡ እዩ። ክብሪ ንዑ ይኹን። እዚ ዘለናዮ ናይ ሓጎስ ናይ ፍስሓ ቅንያት ትንሣኤ ኢና ዘለና። ነዚ ቅንያት ትንሣኤ እግዚኣብሔር ኣምላኽ ባሪኹ ክህበና በቲ ትንሣኤኡ ከተንስኣና ቅዱስ ፍቓዱ ይኹነልና እምበኣር ሎማዓንቲ ግብረ መልሲ ናይ ፓስተር ክሊፍ ንዲያቆን ምህረቱ ዝሃቦ ኢና ክንርኢ። ናብኡ ቅድሚ ምባለይ ግን በዚ ምክንያት በዓል ትንሣኤ ሓንቲ ግጥሚ ኣዳልየ ኣለኹ ንቅድም ንዓ ከካፍለኩም ሽዑኡ ናብቲ ዝቕፅል መደብና ክንከይድ ኢና። እታ ናይታ ግጥሚ ኣርእስቲ እንታይ እያ ትብል? ብትንሣኤኡ ንኽትንስእ እያ ትብል። ብትንሣኤኡ ንኽትንስእ ንስኻ ነቲ ፍረ ኣይበላዕካዮም ኣዳም እዩ በሊዕዎ። ንስኻ ምእዛዝ ኣይኣበኻን ኣነ ዝኣበኽዎ። ከመይ ደኣ ንስኻ ተሰቒልካ፣ ከመይ ደኣ ንስኻ ተገሪፍካ። ንዝሞተ ዘተንሳኢካ ኣዒንቲ ንዘይብሉ ዘብራህካ፣ ንዝጠመየ ዝዓንገልካ፣ ንዝሓመመ ዘሕወይኻ እንታይ እዩ ነይሩ ገበንካ? እንታይ እዩ ነይሩ ትኽስኻ? ንዘማዊት ዘይነዓቅካ፣ ንጥፉእ ዝተቐበልካ፣ ንጎባጥ ዘቕናዕካ፣ ንዓመፅቲ ዝመሓርካ ከመይ ደኣ ንስኻ ተጸሪፍካ? ከመይ ደኣ ንስኻ ተገሪፍካ? ሎምኸ እንታይ ክፈዴካ? ሎሚ እውን ደጊመ ክሰቕለካ፣ ሎሚ እውን ደጋጊመ ከዋርደካ፣ ሎምስ ይኣኽለኒ ክእዘዘካ። ትንሣኤኻ ትንሣኤይ ክወልድ፣ ቁስልኻ ንቁስለይ ክዝንን፣ ስቓይካ ሓጢኣተይ ክሽፍን፣ ሞትካ ህይወተይ ክኸውን። ስለይ ንስኻ ተሰቒልካ፣ ስለይ ተገሪፍካ፣ ስለይ ሓሞት ጥዒምካ፣ ስለይ ተጸፊዕካ፣ ስለይ ጡፍ ኢሎምልካ፣ ስለይ ተናዒቕካ፣ ስለይ ኣኽሊል እሾኽ ለቢስካ፣ ስለይ ሞትካ። ኣነኸ እንታይ ፈደኹኻ? ጎይታይ ኣነኸ እንታይ ፈዴካ? ትንሣኤይ ንስኻ ኢኻ ጎይታይ፣ ሕጂ እውን ተስፋይ ንስኻ ኢኻ። ክትስእ እንተዝኽእል ምተሳእኹ ባዕለይ፣ ለካ ስለ ዘይክእሎየ ሞይትካ ዝተንሳእካለይ። ትንሣኤኻ ትንሣኤይ እዩ፣ ህይወትካ እውን ህይወተይ እዩ። ድሕሪ ደጊም ክነብር ስለይኻ፣ ካብ ብሕጂ ክነብር ንኽብርኻ፣ ስለይኻ ክዛረብ፣ ስለይኻ ክሰርሕ፣ ስለይኻ ክገልግል፣ ስለይኻ ክስተንፍስ፣ ስለይኻ ክሕጎስ፣
سليخا كعرف كل نجر سليخا خجبر ردأني آمين حوالي قدس باولوس كم زيلو زحفو بقال كونا ويس بقبرئ تقبرو زبال كله بسم قويتنا إيسوس كريستوس قبرو بو خا نجزي أبهر أبو أمس جنو قلاسياس عرف سلسته فقدي عسرته شوعته እግዚአብሔር አምላኽ ይመስገን ፍትዋት እንቋዕ ደጊመ ናብ ብርሃነ ትንሳኤኡ ብሰላም ኣብፅሐኩም ኣብ ዝሓለፈ መደብና ቅድሚ ሰሙን ኣቢሉ ቅድሚ 10 መዓልቲ ኣቢሉ ኸውን ብዛዕባ ሓደ ኣዝዩ በሊሕ ትሑት መስተውዓሊ መንእሰይ ዲያቆን ምህረት ዝተባሃለ ናይ ሃርቫርድ ተምሃሪ ኣብ ኣሜሪካ ዝነብር ወዲ ካህን እሞ ከዓ ናይ ኣባል ናይ ኢትዮጵያ ኦርቶዶክስ ተዋህዶ ቤተክርስትያን ኣብ MIT ዝተባሃለ ዩኒቨርሲቲ ኸይዱ ንሓደ ፓስተር ኣቦን ውላድን ፓስተር ክሊፍን ስቲዋርትን ዝተባሃሉ ዝገብርዎ ዝነበሩ ጎስጓስ ዕድል ተጠቂሙ ገለ ሕቶታት ብኣኽብሮት ከም ዝሓተቶም ነቲ እሱ ዝሓተቶም ነቲ እሱ ዘቕርቦ ዝነበሩ ምርትዖን ከዓ ዘዕግብ መልሲ ከም ዘይሃብዎ በዚ ምክንያት ድማ ብዙሓት ሰባት ህልውና ኦርቶዶክስ ተዋህዶ ቤተክርስትያን ኣብ ሙሉእ ዓለም ንምፍላጥን ንምልላይን ዓብይ ማዕፆ ከም ዝኸፈተ ከምቲ ዲያቆን ምህረት እውን ኣብ ዝተፈላለየ ኣጋጣሚታት ዝገለጾ ብዙሓት ሰባት ብኣካል እውን እንዳረኸቡ ብፅሑፋት እውን ብዛዕባ ኦርቶዶክስ ዝያዳ ክንፈልጥ ንደሊ ኢና ብኸመይ ክንረኽበካ ንኽእል ናብ ናይ ኦርቶዶክስ ቤተክርስትያን ክመፅእ ንደሊ ኢና ክንቅየር ወይ ድማ እቲ እምነት እቲ ክንክተሎ ንደሊ ኢና ኢሎም ብዙሓት ሰባት ናብ ኦርቶዶክስ ቤተክርስትያን ከም ዝመፁ ምስክርነት ይብሎ ብዘይ ቃል ዓለም ድማ ንሱ ጥራይ ዘይኮነ ኣነ እውን በቲ ብዙሓት ብእንግሊሽ ክርድኦ ንዘይክእሉ ኢለ ዘዳልኽዎ መግለፂ ገለገለ መንእሰያት ካብ ፕሮቴስታንት ናብ ኦርቶዶክስ ንኽመፁ ምድላዋት ዝገብሩ ኣለዉ እግዚኣብሔር ይመስገን ፅቡቕ ዜና እዩ ዝያዳ ማተርያል የድልዮም ዝያዳ ፅሑፋት የድልዮም ዝያዳ ቪድዮታት የድልዮም ግን ኣብቲ መስርሕ ጀሚሮም ኣለዉ ማለት እዩ ስለዚ ማዕፆ ከፊቱሎ ማለት እዩ ንብዙሓት ሰባት ብዙሓት ሰባት እውን ብዛዕባ እዚ ጉዳይ እዚ ክንሓተካ ደሊና ኢሎም እውን ንዓይ እውን ዝበፅሑኒ ዝረኸቡኒ ሰባት ኣለዉ እግዚኣብሔር ይመስገን እቲ ዕላማ ደቂ ግሩፕካ ንምብዛሕ ዘይኮነ ዝድሕኑ ሰባት ንምብዛሕ እዩ ንባዕልና እውን ኣካል ናይቲ ድሕነት ንክንከውን እግዚኣብሔር ቅዱስ ፍቃዱ ይኹነልና እግዚኣብሔር ኣምላኽ መሓሪ እዩ እግዚኣብሔር ኣምላኽ ርህሩህ እዩ እግዚኣብሔር ኣምላኽ ንትዕቢተኛታት ይፃረሮም እዩ ስለዚ ብትዕቢት ደረትና ነፊሕና በቃ ኩሉ ሰብ ሲኦል ይዕድሉ ኣነ ግን ድሒነኤ ኣነ መንግስተ ሰማያት ድሮ ወሪሰኤ ኢልና ኣይንፍክርን ኢና ብምሕረቱ ግና ንድሕና ኣለና ድሒና ኢና ብሕጂ እውን ክንድሕን ኢና እንዳበልና ብንስሓ ብምሕረት እግዚኣብሔር ኣብ ዕቑብኡ ናብ ምሕረቱን ክነብር ቅዱስ ፍቃዱ ይኹነልና እምበኣር ናቱ መቐፀልታ ሕጂ ድማ ፓስተር ክሊፍ ብቐዳማይ ኣብቲ ዲቤት ዝነበረ ኣብ MIT እቲ ስቲዋርት ዝተባሃለ መንእሰይ ፓስተር እዩ ዝያዳ ምስ ዲያቆን ምህረት ዝዘራረብ ነይሩ ኣብዚ ሎማ ዓንቲ ግብረ መልሲ ምሃብ ግን እቲ ኣቦ ወይ ድማ ፓስተር ክሊፍ እዩ ዝዛረብ ነዊሕ እውን ኣይኮነ እቲ ዝሃቦ ግብረ መልሲ ናይ ከባቢ 4 ደቂቕ 3 ደቂቕ እንገለን እዩ ግን ኣብኡ መሰረታዊ ሓሳባት ስለ ዘሎ ካብኡ ተበጊሰ ንዑ ክትርጉመልኩም ነቶም ቋንቋ እንግሊሽ ዘይትሰምዑ ወይ ድማ ክትሰምዑ ዕድል ዘይረኸብኩም ወይ ድማ ሰሚዕኩሞ ከለኹም ግን ዝያዳ ትንተናን መግለፅን እትደልዩ ማለት እዩ ስለዚ ቃል ንቃል ትርጉም ዘይኮነስ እንታይ ኢና ክንገብር ማለት እዩ ትንታነ እዩ ንዑ መግለፂ ክገብረሉ ስለዚ እግዚኣብሔር ኣምላኽ ፅቡቕ ፃንሖት ይግበረልና ቀጥታ ናብቲ ቪድዮ ክንከይድ እሞ ከምቲ ናይ ብቐዳማይ
ቁርብ እንዳሰማዕና እንዳተርጎምኮ ቁርብ እንዳሰማዕና እንዳተርጎምኮ ክኸይድ እየ Do not watch it unless you really have to. But last Thursday at MIT, Stuart and I were confronted by some Orthodox Christians who were really wanting to push transubstantiation. And Stuart and I agreed we did not handle it very well. We never had anybody really push us as hard. እዚ ፓስተር ክሊፍ እዩ ሪኢኹም ብዙሓት መንእሰያት ተኣኪቦም ከምዚ እዩ ትጎስጓስ ዝገብሮ ዲያቆን ምህረት እውን ቅድሚ ሕጂ ምስክርነት ከም ዝሃቦ ኣብ ኣሜሪካ ዝነብሩ ብዙሓት ኢኣማንያን ጠቕላላ ኣምላኽ የለን ኢሎም ንዝሓስቡ ሰባት ናብ ኣምልኾተ ኣምላኽ ወይ ድማ ኣምላኽ ህልውና ኣምላኽ ናብ ምእማን ኣብ ምብፃሕ ዓብ ስራሓት ዝሰርሐ ፓስተር እዩ እቲ ኣወንታዊ ጎድኒ ማለት እዩ ግን ኣብቲ ምልኣት ፍልጠት ወይ ድማ ምልኣት ሓቂ ምብፃሕ እዩ ዘዘራርበና ዘሎ ሕጂ ማለት እዩ ስለዚ ነቲ ፅቡቅ ጎኒ ጠቕላላ ኩሉ ኣይንነፅጎን ኢና ንምባል እዩ ርትዓውያን ክንከውን ኣለና ኣብቲ ዘረባና ሕጂ እንታይ ዝብል ዘሎ እዚ ፓስተር ብቐዳማይ ምስ ሓደ ምስ ገለ መንእሰያት ምክትዕ ኣጋጢሙ ነይሩ እንድሕር ናይ ግድን ክትርእይዎ ዘይብልኩም ኮይኑ ኣይትረኣይዎ ማለት እንተዘይረኣኹሞ ይሕሸኩም እዩ ዝብሎም ዘሎ ብሕፅር ዝበለ ንሳ ንባዕላ እታ ነጥቢ ሕጂ ኣገዳሲት እያ ቁርብትለይ ክዛረበላ ደሊ ምክንያቱ እቲ ዝበሉ ሓሳብ ዘተኣማምን ዘዕግብ ዋላ እውን እቲ ዘቐረቦ ጭብጥታት ዘዕግብ እንድሕር ኮይኑ እንታይ እዩ ክብል ነይርዎ ረኣይዋታ ቪድዮ ሕቶ ተሊኩም ከዓ ሕተቱ መልሲ ከዓ ክንበሉ ኢና እውን ክብል ምኻእለ ግን እንታይ ዘርእየካ ክንድምንታይ እታ ሕቶት እያ በዳሂትን ክሳብ ሕጂ መልሲ ዘይረኸበላ ዘሎን ምዃኑ ኢና ንርኢ እግዚኣብሔር ፍቓዱ ይኹን ድማ ናብ ፍልጠት ሓቂ ከብፅሖ እግዚኣብሔር ናብ ምልኣት ርድኢት ከብፅሖ ምክንያቱ ብቕንዕና እንድሕር ዳኣ ተበጊሱ እግዚኣብሔር ኣምላኽ ክገልፀሉ ይኽእል እዩ ስለዚ እታ ጉዳይ እቲኣ ክሳብ ሕጂ መልሲ ከም ዘይረኸበላን ክሳብ ሕጂ ሕቶ ኮይናቶ ከም ዘሎን እዩ ዘርኢ ስለዚ ብዛዕባ ትራንስሳብስታንሺዬሽን ዝምልከት ሕቶታት ኣቕሪቦም ነይሮም ኢሉ ሕጂ እዛ ርእስቲ ደጋጊማ እንድያ ክትደጋገም ዘላ ብቐዳማይ እውን ትንክፍ ከብላ ፈቲነ ነይረ ሕጂ ግና ዝያዳ ምድላው ገይረ ገለ ፅሑፋት ኣዳልየ ኣለኹ ኣብ መወዳእታ እዛ ቪድዮ ምስ ረኣናያ ትንተና ምስ ወዳእና ነቶም ዝያዳ ዕሙቕ ዝበለ ሓሳብ እትደልዩ ከቕርበልኩም እያ መወዳእታ ንሕጂ ግን ትራንስሳብስታንሺዬሽን ብላሉ ሕጂ ትዝክሩ እንድሕር ኮንኩም ብቐዳማይ ዲያቆን ምህረት ኣነ ትራንስሳብስታንሺዬሽን ዝብል ኣገላልፃ ኣብ ኦርቶዶክስ ቤተክርስትያን ኣይንጥቀመሉን ኢና ኣነ ከዓ ካቶሊክ ኣይኮንኩን ኢሉ ደጋጊሙ ይነግሮ ነይሩ እዩ እንተኾነ ይደጋግማሉ ፓስተር ክሊፍ ሕጂ ክልተ ነገር እዩ ዘርእየና ሓደ ፓስተር ክሊፍ ዝበዝሕ ግዜ ዝገብሮ ንባባት ወይ ዝገብሮ መጎተ ምስ ተኸተልቲ እምነት ካቶሊክ ምዃኑ እዩ ዘርእየካ ምክንያቱ ኣብ ኣሜሪካ እቲ ዓብላሊ ክርስትና ዓይነት ክርስትና ፕሮቴስታንት እዩ ድሒሩ ካቶሊክ እዩ ኦርቶዶክስ ዳርጋ ከም ዘሎ ዘይፈልጡ ሰባት እውን ይበዝሑ ሓቂ ንምዝራብ ስለዚ እዚ ዲያቆን ምህረት ዝገበሩ ኣስተዋፅኦ ዓብን ምዃኑ እውን በዚ ንርኢ ምክንያቱ ኣጉሊሑ ከመማራፂ ሰባት እዚ ኦርቶዶክሳዊ መንገዲ ክርስትና ከም ዘሎ ንሰባት መንገዲ ድሕነት ዝኸፍት ዓቢ እግዚኣብሔር ዘዳልዎ ዕድል ምዃኑ እዩ ስለዚ ክሳብ ሕጂ ምስ ካቶሊክ የደናግሮ ኣሎ ማለት እዩ እቲ ናይ ዲያቆን ምህረት መጎተ Whether you believe in transubstantiation or whether you believe communion is symbolic of the death of Christ, I really just don't think it makes that much difference. እንታይ ይብል ኣሎ እንተኾነ ግና ኮሚኒየን ወይ ቅዱስ ቁርባን እንተስ ትራንስሳብስታንሺዬሽን ወይ ድማ ምልዋጥ ብምልዋጥ ዘጋጥም ኢልካ ዲኻ ኣሚንካ እንተስ ብኻልእ መንገዲ ድዩ ኣነስ ዋላ ሓንቲ ብዙሕ ኣገዳሲ ኣርእስቲ ኮይኑ ኣይስማዓንን እዩ
ቀንዲ ጉዳይስ ቀንዲ ርእስትስ ኣይኮነን እቲ ቀንዲ ክንግደሰሉ ዘለና ጉዳይስ እዚ ይኮነን ይብል ኣሎ ማለት እዩ Anybody? But if you think our purpose in life is to go around and straighten out people on transubstantiation or symbolism of communion, I strongly disagree. ክዕንቅፈኩም ኣይደለነን ገሊኹም ይብል ኣሎ ፓስተር ክሊፍ እንተኾነ ዕላማ ናትና ወይ ድማ ተልእኾ ናትና ንሰባት እንዳኸድና ነቶም ትራንስሳብስታንሺዬሽን ዝብሉ ሰባት ክነረድእ ነቲኦም ንምልክት ጥራዩ ቅዱስ ቁርባን ዝብሉ ከዓኒ ክነቃንዕ እዚ እንድሕር ኮይኑ እቲ መልእኽትና ኮይኑ ዝስምዓኩም እዚ ጌጋ እዩ እሱ ይኮነ እቲ ቀንዲ ጉዳይና ይብል ኣሎ ብዙሓት ሰባት ጠምዮም ኣሎ ብሰዓት ዝብል ኣሎ ብዙሓት ሰባት ጠምዮም ኣሎ ብዙሓት ሰባት ኢየሱስ ይደልዩ ኣለዉ ብዙሓት ሰባት ንክርስቶስ ዝደልዩ ኣለዉ ብዘመን እዚ ይብል ኣሎ ሕጂ እንታይ ዝብል ዘሎ ቀንዲ ጉዳይ ቀንዲ ርእስትስ ይኮነን ብዙሓት ሰባት ንኢየሱስ ሰኣን ምፍላጦም ይጠፍኡ ኣለዉ እዚ ኣማናዊ እዩ ኣይኮነን ምልክት እዩ ዝብልሲ ካልኣዊ ወይ ድማ ቀንዲ ክንዘራረበሉ ዘለና ወይ ድማ ቀንዲ ጉዳይ ተልእኾናስ ኣይኮነን እዩ ዝብል ዘሎ Protestants that they should believe more strongly in the presence of Christ in communion. Come on. I'm just glad you celebrate communion, okay? Focus on. يوم تايزو زلو نكاثوليك كيدا إذا ترانسابستانشيشن وي مغيار تبلو زلهم جيجا إلى نعم كرد ويدما نت حدا بروتستانت خيدا نو سيمبول نسيمبول الملكة هيكونن أمانة ومخانوخ أمنوا لكم إلا خموجوت إذا كوننت ناتي مال أختي ويت ناتك عندي أتوكرو نبي يسوع كريستوس كنا تذكر على الناس بزلو تقولش قربان مقباركم ترايسي وقول انتوا رفني يبلع له مالتي Trust in him and go at it. The point I'm trying to make is let's be careful with a false prophet and true prophet and false Christian and true Christian. Now, እቲ ንሓሶት መምሃራን ዝበሃል ጉዳይ ግን ክነስተውዕለሉ ኣለና ንሓሶት ነቢያት ዝበሃል ነገር ከዓ ክነስተውዕለሉ ኣለና ኣብ ክርስቶስ ነተኩር ንዕኡ ከዓ ንስዓቦ ይብል ኣሎ ሕጂ ከም ኦርቶዶክስ ተኸተልቲ እምነት ኦርቶዶክስ ተዋህዶ ቤተክርስትያን ንምንታይ ኢና ብዛዕባ ቅዱስ ቁርባን ክንድዚ ኣጋዚና ንግደሰሉ እንድሕር ኢልና ልምዲ ስለ ዝኾነና ኣብቲ ቤተክርስትያን ስለ ዝፀንሐና እንታይ ደኣ እሞ ኣቦኻ ዝሃበካሲ ክተቐፅሎ ኣለካ ጥራይ ከምኡ ይኮነን ብርግፅ ኣቦታትካ ዝሃቡኻ ክተኽብር ፅቡቕ ነገር እዩ ሕጂ ስጋውያን ኣቦታት ኣሎ መንፈሳውያን ከዓ ኣቦታት ኣሎ እቶም ስጋውያን ኣቦታት ዝህቡኻ በቲ ስጋዊ መገዲ ክትዕቅቦ ፅቡቕ እዩ እቶም መንፈሳውያን ኣቦታትና ከመን እዮም ድሕር ኢልካ ከዓኒ ሃዋርያትን ነቶም ሃዋርያት ዝተኸተልዎምን ኣቦታትን እዮም እዚ ጉዳይ ቅዱስ ቁርባን ግን ኣምላኻዊ ትእዛዝ እዩ ኣምላኻዊ ትእዛዝ እዩ ሕጂ ብዙሕ ጥቕስታት ኣይጠቅስኒ ግን ሓንቲ ክፋል ናይ መፅሓፍ ቅዱስ ብሓንሳብ ኮይንና ክነንብብ ኢና እሞ ኢየሱስ ክርስቶስ ክንድምንታይ ብዛዕባ ቅዱስ ቁርባን ተገዲሱ ከም ዝመሃረ ክነስተውዕል ኢና ቅዱስ ቁርባን ጎይታና ኢየሱስ ክርስቶስ መዓስ ይሰሪዕዎ እንድሕር ኢልና መዓስ ይሰሪዕዎ ዓርቢ ክስቀል ሓሙስ ምሸት ሓደ ሰብሲ ቅድሚ ምሟቱ ነቲ ኣገዳሲ ዝኾነ ነገር ተላቢኡ እዩ ዝመውት ወይ ዘዕርፍ ጎይታና ኢየሱስ ክርስቶስ ከዓ መሰረታዊ ዝኾነ ቀንዲ ጉዳያት ሓሙስ ምሸት እዩ ገይርዎ ትሕትና ምሂሮም ንሃዋርያት እግሮም ሓፂብዎም ቅዱስ ቁርባን ከዓ ሰሪዑሎም ሓሙስ ምሸት ድሮ ምስቃሉ ድሮቶም ምትሓዙ ማለት እዩ እንታይ ኢሉ ከመሂርዎ ኣብ ወንጌል ዮሃንስ ምዕራፍ 6 ዘሎ ሓሳብ ብሓንሳብ ኮይንና ነንብቦ ከምዚ ይብል ወንጌል ዮሃንስ ምዕራፍ 6 ካብ ፍቕዲ 51 ጀሚሩ ከምዚ ዝብል ሓይለ ቃል ኣሎ
ጎይታና ኢየሱስ ክርስቶስ ከምዚ ኢሉ እቲ ካብ ሰማይ ዝወረደ ህያው እንጌራ ኣነ እየ ካብዚ እንጌራ እዚ ዝበልዕ ዘበለ ንዘለዓለም ክነብር እዩ እዚ ኣነ ምእንቲ ህይወት ዓለም ዝህቦ እንጌራ ከዓ ስጋይ እዩ ኢሉ ኣሎ ሕጂ ስጋይ እዩ እዩ ዝብል ዘሎ ብንጹር ትግርኛ ሽዑ ኣይሁድ እዚ ስግኡ ክንበልዕ ከመይ ገይሩ ክህበና ይከኣሉ እናበሉ ንሓድሕዶም ተኻትዑ እዚ ኣይሁድ ገሪምዎም ከመይ ገይሩ ስጋይ ክትበልዑ ይብለና ኣሎ ኢሎም ሕጂ ብልክዖም ተረዲኦሞ ንሱ ከዓ ኖ ብዛዕባ ሰብነት ስጋይ ኣይኮንኩን ዝብለኩም ዘለኹ ብዛዕባ ስጋይ ኣይኮንኩን ካልእ ዝብለኩም ዘለኹ ኣይተረዳእኩምን ኢሉ ኣይኣረሞምን ወይ ድማ እቲ ፀሓፊ ወንጌል ከምቲ ንኣብነት ብዛዕባ ቤት መቅደስ ሰብነቱ ክዛረብ ከሎ ክርስቶስ ነዚ ቤት መቅደስ እዚ ኣፍርሶ ኣብ ሳልሳይ መዓልቲ ካሃንፆ ምስ በሎም ንሶም እንታይ መሲልዎም ናይ ብሓቂ ነቲ ቤት መቅደስ ዘፍርሶ መሲልዎም ነይሩ እሱ ግና حواري قدس يوحنا شو انت له يقرمو بتصحف نسو بزعبا بيت مقدس سبنتو يزارب زنبره نساتهم قنا بزعبا بيت مقدس اتي نبرت نجر مسيلوو إلو تصحف وانجيل يقرب أبزقن كوم أيبلن تصحف وانجيل كم زلات تيقميتوا اتهم أيهود انت يمزول زلو إذا السقوخ نبلع كم يجيرو كذبنا يكألو النابلو نحر حدهم تخاطروا ስለዚ ድማ ኢየሱስ ከምዚ በሎም ስጋ ወዲ ሰብ እንተ ዘይበልዓኩም ደሙ እውን እንተ ዘይሰተይኹምሲ ህይወት ከም ዘይብልኩም ብሓቂ ብሓቂ እብለኩም ኣለኹ ሕጂ ነስተውዕል ክርስቶስ ኮንዲሽን ገይርዎ ንኽድሕንሲ ከም ፕሪኮንዲሽን እዩ ዘቐምጦ ዘሎ ድሓር ከዓ ሓሙስ ምሸት ከዓ እዚ ስጋይ እዚ ደመይ ኢሉ ሂቦም ክንዲዚ ዝኣክል ዘደናግር ነገርሲ ንምንታይ ክርስቶስ ይህቦም ኣሎ ኣገዳሲ ንድሕነት እንተዘይከውን ስለዚ ብንጹር ትግርኛ ስጋይ እንተዘይበሊዕኩም ደመይ እንተዘይሰቲኹም ናይ ዘለኣለም ህይወት የብልኩምን ብሓቂ ብሓቂ እብለኩም ኣለኹ ኢሉ ኣፅንዖት ገይሩ ይዛረብ ኣሎ ቀፂሉ ኣብ ፍቕዲ 54 ከምዚ ይብል ስጋይ ዝበልዕ ደመይ እውን ዝሰቲ ናይ ዘለኣለም ህይወት ኣላቶ ኣነ እውን በታ ድሓረይቲ መዓልቲ ከተንስኦ እየ ሕጂ انت زي بلعكم انت زي ساتيكم نايزل العالم هيوت يبلكم انت راي زي كونسي انت بلعكم انت ساتيكم كان نايزل العالم هيوت علىكم بخلتيو بنيجاتيفين ببوزيتيفين غيرو يونات غوداي زتقصو زلو سغاي بالحق امو دمي كا مستحق يبلالو ات سغاي زبلع دمي ونساتي اباي ينبر انون ابو ينبر امين ابوه نبر نسوخ أبانا خنبر እግዚአብሔር ቅዱስ ፈቃዱ ይሁንልና ነዚ ስለዚ ፈቀደልና ክብር ምስጋና ነው ይሁን ቀፂሉ ከምዚ ይብል ከምቲ ህያው ኣቦ ዝላኸን ኣነ ከዓ በቦ ህያው ዝኾንኩ ከምኡ ከዓ እቲ ስጋይ ዝበልዕ ብኣይ ህያው ኮይኑ ክነብር እዩ እቲ ካብ ሰማይ ዝወረደ እንጌራ እዚ እዩ ይብላሉ እዚ ክብል ከሎ ንገዛእ ሰብነቱ እዩ ከምቲ ኣቦታትኩም ዝበልዕዎሞ ዝሞቱ ኣይኮነን ዝብላዕ ጥራይ ከምዚ ጉዝ ነገር ኣይኮነን እንታይ ደኣሉ ከምቲ መና ኣይኮነን እምበር መና ካብ ሰማይ ዝወረደ ሕብስቲ እዩ እዚ ግና ካብ ሰማይ ዝወረደ ሕብስቲ ጥራይ ዘይኮነስ ኣማናዊ ስጋ እንደምን ኢየሱስ ክርስቶስ ምዃኑ ክገልጽ ከሎ ከምቲ ቦታትኩም ዝበልዕዎ መና እሞ ዝሞቱ ኣይኮነን ነዚ እንጌራ ዝበልዕሲ ንዘለዓለም ክነብር እዩ ይብላሉ ኢየሱስ ነዚ ኩሉ ዝተዛረቡ ኣብ ቅፍርናሆም ኣብ ቤት ጸሎት ኣይሁድ ክምህር ከሎ እዩ ብዙሓት ካብ ደቂ መዛሙርቱ ነዚ ሰሚዖም እዚ ዘረባዝስ እፁብ እዩ መን ክሰምዖ ይኽእል በሉ ገሪሞዎም ከመይ ገይሩ እዩ ስጋይ ብልዑ ደመይ ዝሰትዩ እቲ ኣተገባብርኡስ ገሪም ከመይ ጌርና ስጉ እንደምን ክንበል ብልክዖም ተረዲኦሞ እንታይ ብል ሽዑ ትሕት ኢልካ ፍቕዲ 66 ካብ ሽዑ ጀሚሮም ብዙሓት ካብ ደቂ መዛሙርቱ ንድሕሪት ተመልሱ ምስኡ እውን ምኻድ ገደፍዎ ይብል ኣስተውዕሉ ሕጂ ቀፂልኩም እንድሕር ኣንቢብኩሞ እንታይ ይብለና ስለዚ ኢየሱስ ነቶም 12 ንስኻትኩም ከ ክትከድዶ ትደልዩ ኢኹም በሎም ንስኻትኩም ክትከድዶ ትደልዩ ሕጂ እንድሕር ናይ ምርዳእ ጉዳይ ኮይኑ ኣብ ጉጉይ ክጠፍኡ
ጎይታ ኢየሱስ ክርስቶስ ኣይመሓደጎም ነይሩ ኖ ኣነ ብዛዕባ ከምዚ እዛረብ ዘለኹ ኢሉ መቃንዖም ነይሩ ሕጂ ግና እቲ ሓቂ ንሳ ስለ ዝኾነት ክትቅየር ከዓ ስለ ዘይትኽእል ሰባት እኳ እንተ ተዓንቀፉ ብዙሓት ሰባት ንዑ ምስዓብ እኳ እንተገደፍዎ ጎይታ ኢየሱስ ክርስቶስ እንታይ ክብል ከሎ ንሰምዖ ነቶም ደቂ መዛሙርቱ ነቶም 12 ኸማን ንስኻትኩም ከ ክትከዱ ዶ ትደልዩ ኢኹም ኢልዎ ጴጥሮስ እንታይ ኢሉ ሽዑ ጎይታይ ንስኻ ናይ ዘለኣለም ህይወት ቃል ኣለካ ናብ መን እሞ ክንከይድ ንሕናስ ንስኻ እቲ ቅዱስ ናይ ኣምላኽ ምዃንካ ኣሚናን ፈሊጥናን ኣሎና ኢሉ መለሰሉ ሕጂ እዚ ዝብል ካብ ኮነ እቲ ወንጌል ብንጹር ትግርኛ እቶም ቀዳሞት ክርስቲያን ድማ ስጉኡን ደሙን ኣማናዊ ምዃኑ እንዳተረዱ ቤተ ክርስቲያን ከዓ ኣብ ዓለም ዘለላ ድሕሪ ምምቃል ካቶሊክን ኦርቶዶክስን እውን ክሳብ 16 ክፍለ ዘመን ክሳዕ ፕሮቴስታንት እምነት ዝመጽእ እሞ ምምቕቃል ክሳዕ ዝጅምር ኣብ ዓለም ሙሉእ ዝነበረት ቤተ ክርስቲያን ስጉኡን ደሙን ኣማናዊ ምዃኑ ንድሕነት ኣገዳሲ ምዃኑ እያ ተኣምንን ትርዳእን ነይራ ሕጂ መጽእ ኢልካ ቅድሚ 300 ዓመት ቅድሚ 400 ዓመት ጀሚርካ ኖ ቅዱስ ቁርባን ኣየድልን እዩ ንመዘከርታ ወይ ንምልክት ጥራይ እዩ ንድሕነት እምነት ጥራይ እኹል እዩ ምባል ሓደጋ እዩ ብጣዕሚ ሓደጋ እዩ ክመስለካ ይኽእል ግን ነቲ ሓቂ ምስ ረኣኻ ከዓ ኦኬ እሞዛ ጉዳይ እዚኣስ ከጽንዓ ኣለኒ ክመራመረላ ኣለኒ ከንብብ ኣለኒ ኢልካ ንድሕሪት ናብቲ ጥንታዊ ጽሑፋት ናይ ቀዳሞት ክርስቲያን ክትምለስ ክትክእል ኣለካ ብስምዒታ ክኸውን ኣይክእልን ብሎጂክ ክኸውን ኣይክእልን ሕጂ ናይ ጥቕስታት ኮምፒቲሽን ኣይኮንና ንገብር ዘለና እንታይ ደኣ ኢልካ ንምድሓን ስለ ዝኾነ ዕላማ ኣነ ንኽድሕንሲ ዓይና እዩ ዘዋፃፅኣኒ ኢልካ ብቕልል ዝበለ ምሕሳብ እዩ ነቲ ክርስቶስ ዘስተምሃሩ ነቲ ሃዋርያ ዝተግበርዎ ነቶም ቀዳሞት ክርስቲያን ዝነብርዎ ዘሎ ሓቂ መሓዝ እዩ ዘድሕን ብተመሳሳሊ እውን ኣብ ኦርቶዶክስ ምስቲ ቀዳሞት ክርስቲያን ዝገብርዎ ዝነበሩ ዘይሰማማዕ ምስኡ ዘይከይድ ነገር እንድሕር ሃልዩ እዚ ደኣ ካበይ ኣምፂኹሞ እዚ ከመይ ገይሩ ማዕቢሉ እዚ ካበይ መፂኡ ኢልካ ዋላ ኦርቶዶክስ ቤተክርስቲያን እውን ቤታ ንኽተፅርእ እትጥቀመሉ እቶም ቀዳሞት ኣቦታት ዝፀሓፍዎ ጽሑፋትን ትምህርታትን እዩ ስለዚ ምክንያቱ ዕላማና ንሓቂ ምፍላጥ እዩ ዕላማና ምድሓን እግዚኣብሔር ኣምላኽ ናብ ፍልጠት ሓቂ ናብ ምልኣት ሓቂ ከብፅሓና ቅዱስ ፍቓዱ ይኹነልና ባር ናብታ ቪድዮ ንመለስ ሕጂ ከዓ ሕጂ ፓስተር ክሊፍ ዝብሎ ዘሎ ቀፂልና ንስማዕ If you deny the deity of Christ, I don't think you're a follower of Christ. Christ claimed to be God. So if you deny his deity and reduce him to a good teacher, you are not following Christ. Secondly, እምበኣር እዚ ምስ በልና ኢሉ ፓስተር ክሊፍ ንሕና እዚ ቅዱስ ቁርባንስ ኣማናዊ ኮይኑ ትራንስብስታንሽን ኢልና መዘከርታ ኮይኑ እሱ ቀንዲ ኣገዳሲ ጉዳይ ኮነን ሰለብሬት ትገብሮ ምህላኩም ጥራይ እኹል እዩ ግን ኣገዳሲ ነጥብታት ከኣሎ ንኣብነት ኢሉ ኢየሱስ ክርስቶስ ኣምላኽ ምዃኑ ዘይተኣምን እንድሕር ኮንካ እዚ ሓደገኛ ኢሉ ንሰዓቢ ክርስቶስ ኣይኮንካ ንስኻ ምክንያቱ ኢየሱስ ክርስቶስ ኣምላኽ ምዃኑ ፈጣሪ ምዃኑ እንድሕር ዳ ዘይትርዳእን ዘይተኣምንን ኮንካ እዚ ዓብ ጌጋ እዩ ይብላ ኣሎ እዚ እቲ ቀዳማይ ነጥቢ ኢሉ ዘቐመጠ እዩ ካልኣይ ድማ ንስማዕ for our sin, you are denying the real Jesus. Thirdly, ካልኣይ ድማ ገዳስ ነጥብ ድማ ኢሉ ኢየሱስ ክርስቶስ ንሓጢኣትና ንኽሽፍን ንነውርና ንኽሽፍን ንኸድሕነና ክብል ኣብ መስቀል ከም ዝሞተ እንድሕር ዳ ዕዳና ክኸፍል ኣብ መስቀል ከም ዝሞተ እንድሕር ዳ ዘይተኣምን ዘይትቕበልን ኮንካ እዚ እውን ሰዓቢ ክርስቶስ ስኻ ተኸታሊ ክርስቶስ ኣይኮንካን ይብላ ኣሎ if you talk about his resurrection simply as a spiritual thing, not a physical thing, you are not following Christ. Because the Gospels and the New Testament bend over backwards to communicate that dead Christ physically, bodily rose from the dead. ሳልሳይ ነጥብ ድማ እንታይ ኢሉ ኢየሱስ ክርስቶስ ካብ ሞት ከም ዝተንስአ
ክትስእ ከሎ ድማ ብመንፈስ ዘይኮነሲ በቲ ስግኡ ሙሉእ ንሙሉእ ከም ዝተንስአ ዘይተኣምን እንድሕር ኮንካ ምክንያቱ ኣብ መፅሓፍ ቅዱስ ብንፁር ተፃሒፉ ስለ ዘሎ እዚ ዘይተኣምን እንድሕር ኮንካ እውን ንስኻ ብሓቂ ክርስቲያን ኣይኮንካን ወይ ድማ ተኸታሊ ክርስቶስ ኣይኮንካን እዩ ዝብል ዘሎ So those are some of the major. And yes, there are false prophets, and they twist the living daylights out of the Bible, and they deny Christ. Watch out. እምበኣር እዚኦም ገለ ካብቶም ቀንዲኦም ይብላሉ ሕጂ እዚ ሰለስቲኡ ዝበሉ ኣዝዩ ደስ ዝብል ሓቅታት እዩ ኢየሱስ ክርስቶስ ኣምላኽ ምዃኑ ፈጣሪ ምዃኑ ኢየሱስ ክርስቶስ ብሞቱ ከም ዝተበጀወና ብስቕለቱ በቲ ኩሉ ኣብ መስቀል ዝገበሮ ብሓፈሽኡ ኣብዚ ምድሪ መፅኡ ብዝገበሩ ኩሉ ነገር ከም ዘድሓነና ንኣምን ማለት እዩ ከም ኦርቶዶክስ ሳልሳይ ድማ ኢየሱስ ክርስቶስ ካብ ሞት ከም ዝተንስአ ዘለናዮ ቅንያት እውን ቅንያት በዓል ትንሳኤ ኢየሱስ ክርስቶስ ሞት ስዒሩ ከም ዝተንስአ ንሞት ብሞቱ ቀቲልዎ ከም ዝተንስአ ኢና ነብዕል ዘለና እምበኣር ኢየሱስ ክርስቶስ እዚ ሓቅታት እዚ ከም ዘለዎ ምእማን እዚ መሰረታዊ ነገር ይብላሉ ሕጂ ፓስተር ክሊፍ ነዚአን ሰለስተ ነገራት ከም ቀንዲ ነገር ቆፂርዎ ነቲ ብዛዕባ ቅዱስ ቁርባን ኣማናዊ ድዩ ኣይኮነን ከዓኒ ቀንዲ ነገር ኣይኮነን ይብላሉ ሕጂ ንሱ ከምኡ ክብል ይኽእል እዩ ግን ካብ ምንታይ ተበጊሱ ከምኡ ይብል ኣሎ ነቲ ቀንዲ ካብዘይ ቀንዲ ንክፈሊ እንታይ ዓይነት መለክዒ ተጠቂሙ ኢና ክንሓትት ዘለና እንታይ ዓይነት መለክዕ ተጠቂሙ ንሕና ኸ እንድሕር ዚ ፓስተር ክሊፍ ዝብሎ ዘሎ ክስማዕ ኮይኑ ወይ ድማ ሓደ ሰብ ከኣምኖ እንድሕር ኮይኑ ሲ ንምንታይ እዩ ከኣምኖ መቸስ ክርስትና ብፓስተር ክሊፍ ኣይኮነን ተጀሚሩ ስለዚ እቶም ቀዳሞት ክርስቲያን ዝርድእዎ ዝነበሩ ሓቅን ፓስተር ክሊፍ ዝርድኦ ዘሎ ሓቅን እንድሕር ዳ ምስምማዕ ዓብዩ ወይ ሓደ ተዘይኮይኑ ኣየናዩ ተሓቂ ኮይኑ ክርከብ ቀዳምነታትና ከበይናይ መለክዒና ክንሰርዖ ኢየሱስ ክርስቶስ ኣገዳሲ ኢሉ ምዕራፍ ሙሉእ ዳርጋ ወንጌል ዮሃንስ ምዕራፍ 6 ብዛዕባ ስጉእ እንደሙን እዩ ምዕራፍ ሙሉእ ኩሉ ሰብ እኳ ገዲፍዎ እንተኸደ ንስኻትኩም ክትከዱ ዶ ትደልዩ ኢኹም ኢሉ ነቶም ዝሓረዮም 12 ከይተረፈ ዘይነሓፈሉ ኣገዳሲ ናይ ድሕነት ትምህርቲ እዚ ቀንዲ ጉዳይ ኣይኮነን ኢልካ ገለ ትምህርትታት ከዓ መሪፅካ እዚአን ኣገደስቲ እየን ምባል መበገሲኡ ካበይ እዩ 16 ክፍለ ዘመናት ይኹም 1600 ዓመታት ቤተክርስትያን ኣብ ዓለም ሙሉእ ቅዱስ ቁርባን ንድሕነት ኣገዳሲ ምዃኑ እንዳኣመነት ክትነብር ፀኒሓ ሃንደበት ቅድሚ 300 ዓመት ጀሚርካ ኖ እምነት ጥራይ ኣገዳሲ እቲ ካልእ ቅዱስ ቁርባን ጥምቀት ገለመለ ንምልክት ንመዘከርታ ጥራይ እዩ ምባልሲ የወፃፅእ ዶ ኢልና ክንሓስበሉ ኣገዳሲ እዩ ስለዚ ፓስተር ክሊፍ ነዚ ጉዳይ እዚ ክርድኦ ተዝኽእል ክንደይ ሰናይ ነይሩ ማለት እዩ Some of those people are Catholics, others are Greek Orthodox, some are Pentecostal, and a bunch of them are Protestant. If I want the hardest debates on a university campus, I do not go to the science department. I go to the religion department. እንዳይብል እንደኾነ ብዙሓት ሓሰውቲ መምሃራን ነቢያትን ኣለው ገሊኦም ኣብ ካቶሊክ ቤተክርስትያን ዘለዎም ገሊኦም ኣብ ኦርቶዶክስ ኣለው ገሊኦም ከዓ ኣብ ፕሮቴስታንት ኣለው ብዙሓት ሓሰውቲ መምሃራን ኣለው እንድሕር ዳ እቲ ከቢድ ዝኾነ ክትዕ ዘጋጥመኒ ከዓ ኣብቶም ናይ ሳይንስ ምሁራት ኣይኮኑን ኢሉ ኣብቶም ሃይማኖተኛታት ኢና ዝብሉ እየ ዝያዳ ከቢድ ዝኾነ መጎተ ዝረክብ እዚ ከዓ ብጣዕሚ ዘሕዝን እዩ ክብል minded, bigoted, fundamentalist Christian because I'm convinced Jesus is God in human form. He died on a cross for our sins, and he bodily rose from the dead. And that. እዚ ብምእማኔ ማለት ኢየሱስ ክርስቶስ ብስጋ ዝተገልፀ ኣምላኽ ምዃኑ ኢየሱስ ክርስቶስ ንሓጢኣትና ክብል ከም ዝሞተ ኢየሱስ ክርስቶስ ካብ ሞት ከም ዝተሰብ ብምእማነይን ብምስትምሃረይን ብዙሓት ከም ዓሻ ዝቆፅሩኒ
ኣሎ ኢሉ እዚ ሓቂ እዚ ግን ንሕና ከም ኦርቶዶክስ ቤተክርስትያን ኢየሱስ ክርስቶስ ኣምላኽ ምዃኑ ንሓጢአትና ክብል ከም ዝሞተ ካብ ሞት ምትስኡ ሚእቲ ካብ ሚእቲ እንርዕሞን እንቕበሎን ትምህርቲ እዩ እግሪ መገድና እንታይ እዩ ዘርእየና ብዙሕ ዘመሳስለና ሓቅታት ኣሎ ምዝኾነ ክርስቲያን ክትካታዕ ከለኻ ወይ ክትዘራረብ ከለኻ ኩሉ ትናቱ ኣይትንፅጎ ብዝተኻእለ መጠን እንድሕር ደኣ እቲ መጎተኻ እቲ ምዝርራብካ ንድሕነት እንድሕር ኮይኑ ደኣ ጥቕሙ እቲ ዕላምኡ ንምቁዋም እንድሕር ደኣ ዘይኮይኑ ዝመፅ ሓሳብ ንምብታንን ንምቁዋምን ክኾን የብሉ እንታይ ካ ትገብር ነቲ ሓሳብ ትሰምዖ እንድሕር ተኣምነሉ ሓቂ ኮይኑ እወ እዚ ትኽክል እዩ እዚ ናይ ሓባር ዘሰማምዕ ነጥብ ረኺብና ኣለና ማለት እዩ ስለዚ ኣብቲ ዘሰማምዓካ ትሰማማዕ ኣብቲ ዘይተሰማምዓሉካ ብፍቕሪ ትዘራርብ ስለዚ እዚአን ሰለስተ ነጥብታት ዝብለን ዘሎ ፓስተር ክሊፍ ትኽክልን ንሕና እውን ንኣምነን ግን ካልእ ከዓ ዝጎደለ ዘይተረዳእካዮ ሓቅታት ኣሎ ኢና ንብል ዘለና ስለዚ ናብ ምልኣት ሓቂ ንክመፅእ ፓስተር ክሊፍ ካልኦት ብዙሓት ተኸተልቲ ፕሮቴስታንት ብዙሓት ኦርቶዶክስ ቤተክርስትያን ድሕርቲ ትመስሎም ብዙሓት ኦርቶዶክስ ቤተክርስትያን ስኢላ ኦሪታዊት ትመስሎም ናይ ብሓቂ ኦርቶዶክስ ቤተክርስትያን ወንጌላዊት ንክርስቶስ ብምልኣት እትስዕብ ኢየሱስ ክርስቶስ ማእከል ናይ ኣምልኾ ጌራ ን2000 ዓመታት ዝፀንሐት ቤተክርስትያን ምዃና ሃዋርያዊት ቤተክርስትያን ምዃና ንኽርድኡ ማዕፆ ንምኽፋት እዩ ዝኩሉ እምበር ንመጎተ ጥራይ ኣይኮነን ንገብሮ ዘለና ሕራይ እዚ ነይሩ እቲ መልሲ እንታይ ኢሉ መወዳእትኡ ብዙሓት ነዚ ሓቂ እዚ ክነግሮም ከለኹ ከም ዕሽነት ወይ ድማ ከም ኣዝዩ ሰነፍ ዝኾነ ርድኢት እዮም ዝሓስቦ እዩ ዝብል ዘሎ ኣሕፅር ኣቢሉ እታ መግለፂ ገይርዋ እንተኾነ ሕጂ ናበይ ክወስደኩም እየ ዓንተቦይ ብዛዕባ ትራንስሳብስታንሺዬሽን ደጊሙ ጠቒሱ ነይሩ ኣብ ዝሓለፈ እውን ከምኡ ገይሩ ነይሩ ሕጂ እንታይ ክገብር መሲልኩም ኣነ ነዚ ትራንስሳብስታንሺዬሽን ዝብል ሓቂ እንታይ ምዃኑ ገለ ምሻሎ ነቶም ዝያዳ ርድኢት ክትረኽቡ እትደልዩ ሰባት ሓሳባት ወይ ድማ ፍልጠት ንምሃብ ዝኾነ ዘዳለኾ ፓወርፖይንት ኣሎ ብኡ ገይረ ገለ መግለፂ ክህበኩም እየ ማለት እዩ ይቕሬታ እቲ ፓወርፖይንት ብቋንቋ እንግሊሽ የዳለዮ ግን ክትርጉመልኩም እየ ስለዚ ትራንስሳብስታንሺዬሽን እንታይ እዩ what is transubstantiation transubstantiation is the belief that during the Eucharist the bread and wine truly become the body and blood of Jesus Christ transubstantiation ማለት እንታይ እዩ እቲ ቅዱስ ቁርባን ኣብ ግዜ ቅዱስ ቁርባን ወይ ኣብ ግዜ ቅዳሴ እቲ ሕብስትን ወይንን ናብ ኣማናዊ ስጋን ደምን ኢየሱስ ክርስቶስ ከም ዝቕየር ዝገልጽ መረዳእታ ወይ ቃል እዩ ሕጂ ክሳብ ወልሓንቲ ፀገም የብሉን ትኽክል ከም ኦርቶዶክስ እውን ኣዚና ንኣምኖን ንሰማምዓሉን ሓቂ እዩ ቀፂሉ while the accidents or appearance test smell ማለት እቲ accidents ዝበሃል ዘሎ remain the same the substance changes ሕጂ ኣብዚ እዩ ዘሎ እቲ ቁርብትለይ ከም ኦርቶዶክስ ቤተክርስትያን ዘሰክፈና ኣገላልፃ እዚ accident substance ዝብል ናይ ኣሪስቶትልያን ኣገላልፃ እዩ ኣሪስቶትል ኣዝዩ ሓያል ዓቢ ፍላስፋ እዩ ኣብ ዓለም እውን ዓቢ ኣበርክቶ ዝገበረ እዩ ንሱ ዝብሎ ኩሉ ጌጋ እዩ ንምባል እውን ኣይኮነን ቤተክርስትያንና እውን ዓለም እውን ትጥቀመሉ እያ እንተኾነ ግና ነቲ መለኮታዊ ሓቂ ብፍልስፍናዊ ተርሚኖሎጂስ ወይ ትንታኔታት ኣገላልፃ በቃ ተንቲንካ ዳይሴክት ጌርካ ክትገልጾ ምፍታን ኣብኡ እዩ ዘሎ እቲ ሓደጋ ስለዚ ኦርቶዶክስ ቤተክርስትያን ነዚ ጌጋ ቃል እዩ እኳ እንተዘይበለት ግን ኣይትጥቀመሉን ክትጥቀመሉ ትስከፍ እንታይ ዓይነት ኣገላልፃ ንጥቀም ድሓር ከርእየኩም እየ እንታይ እዩ this view is defined in Roman Catholic doctrine especially after Council of Trent እቲ ኣብ 16 ክፍለ ዘመን ዝነበረ እዚ Council of Trent ዝበሃል
ጉባኤ ትረንት ማለት እዩ ጉባኤ ገይሮም እዚ ካቶሊካዊት ቤተክርስትያን የቕሬታ ሮማን ካቶሊክ ቤተክርስትያን ብዛዕባ ትራንስሳብስታንሽሽን መርገፂ ገይሮም ማለት እዩ ከምቲ ትፈልጥዎ ኣብ 5ይ ክፍለ ዘመን 451 ኣብ ጉባኤ ኬልቄዶን ኦሪየንታል ቤተክርስትያን ኦርቶዶክስ ቤተክርስትያን ካብ ካቶሊክ ቤተክርስትያንን ካብ ካቶሊክ ቤተክርስትያን ከም ዝተፈለየት ዝዝከር እዩ ድሒሩ ድማ ኣብ 11 ክፍለ ዘመን ኢስተርን ኦርቶዶክስ ቤተክርስትያን ምስራቃውያን ኦርቶዶክስ ቤተክርስትያን ዝበሃላ ካብ ካቶሊክ ደጊመን ከም ዝተፈንጨላ ኢና ንፈልጥ ብታሪክ ስለዚ እዚ ጉባኤ ትሬንት ዝበሃል ድማ ድሕሪ እዚ ዘጋጠመ እዩ ስለዚ ኣብ ምክፍፋል ኩሉ ግዜ ሓደጋ ኣሎ ማለት እዩ እቲኦም እዚ ዘዳልዎ ዘለኹ ነቶም ዝያዳ ትንተና ትደልዩ ዝያዳ ዕሙቕ ዝበለ ሓሳብ ክትርድኡ ትደልዩ እምበር ንገሊኹም ዘደናግር ወይ ድማ ንምርድኡ ቁርብ ዘሸግር ክኾነኩም ክእል እዩ እንተዘይፈለጥኩም እውን ብዙሕ ከየገድሰኩም ክእል እዩ ስለዚ እንድሕር ደኣ ቁርብ ሕልኽልኽ ዝበለ ኮይኑ ተሰሚዕኩም ፖስት ክትገብሮ ክተቋርፅዎ ትኽእል ኢኹም ምናልባት ግን ንኻልኦት ዝያዳ ክተንብቡ ትደልዩ ዝያዳ ክትመራመሩ እንትደልዩ ቁርብ መንቋሕቋሕታ ኣፍ ደጌ ዝኸፍት እዩ እምበር እኹል መረዳእታ ማለት እውን ኣይኮነን ብመፅሓፍቲ ብካልእ ቪድዮታት ጌርኩም ክተስሕዎ ኣለኩም ከም እግዚኣብሔር ፍቓድ እውን ኣብ ካልእ ኣጋጣሚታት ዝያዳ ኣስፊሕና ቪድዮ ክንሰርሕ ኢና ስለዚ እንታይ ኢና ክንርኢ ሚስቲካል ቴዎሎጂ ስኮላስቲክ ቴዎሎጂ ሕጂ ሚስቲካል ቴዎሎጂ ንሕና ኦርቶዶክሳውያን ኢስተርን ኦሪየንታል ንጥቀመሉ ዓይነት ሚስቲካል ኣፕሮች ንብሎ ሚስቲካል ማለት መምህር ግርማ ዝተባህሉ መምህር እንታይ ኢሎም ተርጊሞም ኣለዉ ተመሃልሎኣዊ ነገረ መለኮት ሕብረት ናብ ኣምላኽ ዘተኮረ ነገረ መለኮት ስኮላስቲክ ቴዎሎጂ ወይ ዌስተርን ቴዎሎጂ ከዓኒ ሞር ኣካዳምያዊ መፅናዕታዊ ስነ ሓሳባዊ እዩ ስለዚ እዚ እቲ ዋና ናይ ኣገባብ ፍልሊ ኣብ መንጎ እቲ ምዕራባዊ ክርስትናን ኣብ መንጎ ምብራቃዊ ክርስትናን ማለት እዩ ስለዚ the Latin West developed a strong tradition of scholastic theology እዚ ላቲን ዌስት እዚ ምዕራባዊ ክርስትና ኣካዳምያዊ ወይ ድማ ናይ ስኳላ ዓይነት ኣገባብ ነገረ መለኮት ምስ ግዜ ከማዕብሉ እቲ ኣመዓባብልኦም ደሪኽዎም እዩ ምስቲ ናይ ስነ ፍልጠት ናይ ካልእ ምዕባይ ክኸውን ይኽእል ንኣብነት ቶማስ ኣኪነስ ዝበሃል ዓብይ ፀሓፊ ናይ ካቶሊካዊት ቤተክርስትያን ክሳብ ክንምንታይ ይጥቀም ነይሩ ዝኾነ ናይ ዶክትሪን ናይ ዶግማ ስነ ሓሳብ ክትርጉም ክገልጽ ከሎ እንታይ ዓይነት ሎጂክ ክጥቀም ነይሩ ንኣብነት ኤ ምስ is equal to b እንድሕር ኮይኑ b is equal to c እንድሕር ኮይኑ ስለዚ a is equal to c ዝብል ፕሪንሲፕል ናይ ማትስ ከይተረፈ እዩ ዝጥቀም ነይሩ ስለዚ እዚ ከምዚ ዓይነት ትንተናዊ ኣገባብ እንዳማዕበለ ይኸይዱ ኣብቲ ምዕራባዊ ክርስትና and it's sought to define and explain spiritual truths using logic and philosophy ስለዚ ምክንያታውነት ወይ ፍልስፍና ጌርካ ነቲ መለኮታዊ ሓቂ ምግላጽ ከም ልምድ እንዳማዕበለ ይኸይዱ ኣብ ምዕራባዊት ቤተክርስትያን ወይ ኣብ ካቶሊክ ቤተክርስትያን ተመሳሳሊ እውን ፕሮቴስታንት ካብ ካቶሊክ ስለ ዝተፈንጨሉ ፕሮቴስታንትን ካቶሊክን ተመሳሳሊ ዓይነት ኣገባብ ኣፀናንዓ ነገረ መለኮት እዩ ዘለዎ the Orthodox East ከቲ ምብራቃውያን ኦርቶዶክስ ኣብያተ ክርስትያናት ከንታይ ዓይነት ኣገባብ እየን ዝኽተላ ዘለዋ ፀኒሐን እንድሕር ኢልና ሚስቲካል ቴዎሎጂ እቲ ዝበልኩኹም ዕንተ ወይ ተመሃልሎኣዊ ነገረ መለኮት እንታይ ማለት እዩ ዝያዳ ኣድህብኡ ንኣምላኽ ኣብ ምስትምቓል ንኣምላኽ ኣብ ምምላኽ ንዕኡ ኣብ ምግልጋል ንዕኡ ኣብ ምምላኽ ዘተኮረ እዩ ማለት እዩ እቲ ኣፕሮች ንጥቀመሉ ከዓ አፖፋቲሲዝም ይበሃል ወይ ቴዎሎጂ ባይ ኔጌሽን እንተ ብቀዳማይ ቁርብ ትንክፍ ኣቢለልኩም ነይረ እዛ ሓሳብ እዚኣ ንክትርዳእና ቁርብ ክተሸግረና ትኽእል እያ ግን
بقل زبالة كرداكم فتن نابنت أو عندنا أفوكادو نابنت أي بزح أي شيء تانيو أفوكادو تعيمون زي فلت سب أفوكادو سنتين تأيو زتعم اسكي أرد عني انتزب لكاس انتاي الكام مترقم كالو بزح فتن كاليو ንኣብነት ኣቮካዶ ደኣ ከምዚ ፓፓዮ ዓይነት መቐረት ዘለዎ እዩ ወይ ከምዚ ካዝሚር ዓይነት እዩ ወይ ገለ ኢልካ ክትፍትን ትኽእል ኢኻ ፍሩታ እዩ ከምዚ ብዙሕ ሽኮራዊ ይኮነን ገለ ኢልካ ኮታ ብዙሕ ክትፍትን ትኽእል ኢኻ ክትፍትኑ እውን ትኽእል ኢኹም ሕጂ ነቲ ኣቮካዶ እስቲ ከምታ ዘላታ እንታይ እንታይ ከም ትጥዕም ብትግርኛ ንክተረዲ ብጣዕሚ ዋላ ብእንግሊሽ ብዝኾነ ቋንቋ ከቢድ እዩ መቐረት ብቋንቋ ክትርድኦ ክትገልጾ ኣዝዩ ከቢድ እዩ ስለዚ እቲ ዝበለፀ መንገዲ ምጥዓሙ እዩ እንድሕር ጥዒምካያ ጥራይ እንታይ እንታይ ከም ዝጥዕም ብልክዕ ትፈልጦ እምበር ብምግላፅ ብዘረባ ጥራይ ብፊደላት ዋላ መፅሓፍ ሙሉእ እንተተፃሓፈ ሚእቲ ካብ ሚእቲ ክትርድኦ ኣይትኽእልን ኢኻ እኳ ደኣ እቲ ትህቦ መግለፂ ዘደናግር ክኸውን ይኽእል እዩ ንበል ንኣብነት ኣቮካዶ ፓፓዮ ከምዚ ፓፓዮ ዓይነት እዩ ኢለ እንድሕር ሓደ ሰብ ገሊፀሉ እቲ ሰብ ፓፓዮ ዝፈልጥ እንድሕር ኮይኑ ኣቮካዶ ፓፓዮ ዝጥዕም ኮይኑ ክስምዖ ክእል እዩ ስለዚ ከረድኦ ኢለስ ኣጋግዮ ማለት እዩ ጉጉይ ስእሊ ሒዙሎ እቲ ሰብቲ ስለዚ እቲ ኣፈርማቲቭ ወይ ድማ ኣወንታዊ ኣገላለፃ እዚዩ ሓደገኛነቱ ከምዚኡ ኢልካ ክትገልፅ ከለካ ሓደጋ ኣለዎ ብኣንፃሩ ካልእ ሰብ ከዓ ኣቮካዶ እንታይ እዩ ምስተባሃለ ኣቮካዶ ደኣ ካብ ፓፓዮ ካብ ካዝሚር ገለ ፍልይ ዝበለ ካልእ ዓይነት ፍሩታ እዩ እንድሕር ኢለ እዚ ከዓኒ ኣፖፋቲክ ኣፕሮች ወይ ድማ ኣሉታዊ ወይ ድማ ኔጌቲቭ ኣፕሮች እዩ በቲ ዘይኮነ ኢኻ ትገልፆ ዘለካ ከምዚ ኣይኮነን ትብል ኣለካ ስለዚ ኣይናዩ ዝያዳ ኣኩሬት ኣይናዩ ዝያዳ ትኽክል መግለፂ እንድሕር ኢልካ እቲ ኔጌቲቭ ወይ እቲ ኣፖፋቲክ ወይ እዩ ንምንታይ ሚእቲ ካብ ሚእቲ ሓቂ እዩ እወ ኣቮካዶ ከም ካዝሚር ኣይኮነን ኣቮካዶ ከም ፓፓዮ ኣይኮነን ብጣዕሚ ሚእቲ ካብ ሚእቲ ትኽክል እዩ እንታይ ምዃኑ እዩ ዘይነገረና እምበር እንታይ ከም ዘይኮነስ ብትኽክል ነጊርና ኣሎ እቲ ኣወንታዊ ኣገላልፃ ግን ከም ፓፓዮ እዩ ክትብሎ ከለካ ንሰብ ጌጋ ስእሊ ትፈጥረሉ ኣለካ ማለት እዩ ብተመሳሳሊ እምበር ናይ ኣምላኽ ነገር ወይ ናይ ኣምላኻዊ ነገር ናይ ነገረ መለኮት ነገር ከምዚኡ ኢልካ ክትገልፅ ከለካ ሕሰብዎ ብዛዕባ ካብ ኣእምሮ ንላዕሊ ዝኾነ ብዛዕባ ሰማያዊ ዘይጭበጥ ዘይደሰስ ነገር እንዳተዛረብካ ከለካ ከምዝን ከምትን ኢልካ ኣፈርማቲቭ ወይ ድማ ኣወንታዊ መግለፂ መሃብ ናይ ምድንጋር ተኽእለሎ ልክዕ ከምቲ ንኣቮካዶ ከም ካዝሚሪ ወይ ከም ፓፓዮ ኢልካ ንሰብ ክትገልፀሉ ከለካ ክተጋግዮ እትኽእል ምስ ጣዕሞት ሰብ ስባዕ እዚ ዳ ከመይ ጌርካ ፓፓዮ ኢልካ ንኻሊእ እዩ ክብለካ እዩ እዚ ዳ ከመይ ጌርካ ከም ካዝሚር ኢልካ ንኻሊእ እዩ ክብለካ እዩ ከም ካዝሚር ኣይኮነን ከም ፓፓዮ ይኮነን እንድሕር ኢልካዮ ግን ምስ ጣዕሞ እዋ ሓቅኻ ከም ፓፓዮ ኣይኮነን ከም ካዝሚር ኣይኮነን እዩ ዝሓሸ ስእሊ ኣሎ ሕጂ ኦርቶዶክስ ቤተክርስትያን ዝያዳ ናብቲ ካልኣይ ዓይነት ኣገላልፃ ኣምላኽሲ ብእዩ ዘይኮነስ ብዘይኮኖ ነገር ክትገልፁ ከለካ ዝያዳ ልኩዕነት ኣለዎ ትብል ግን ኩሉ ግዜ ከዓ ብዘይኮኖ ነገር ንክትገልፆ እኹልን ኣዕጋብን ስለ ዘይኮነ ሰባት ከዓ ስለ ዝኾንና ምርዳእ ከዓ ስለ ንደሊ እንታይ እያ ትገብር ቤተክርስትያን ንክልቲኡ ኮምፕለመንት ብዝገብር መንገዲ ትጥቀመሉ ብዝደጋገፍ መንገዲ ከመይ ማለት እዩ እንታይ በታ ናይ ሕጂውን በታ ናይ ኣቮካዶ ኣብነት ገይረ ክረዳእኩም እየ እንታይ ካ ትብል ኣቮካዶ ከምዚ ናብ ፓፓዮ ወይ ናብ ካዝሚር ዓይነት ዝኸደ ፍሩታ እዩ ግን ከዓ ከም ክልቲኡ ኣይኮነን ካብ ክልቲኡ ከዓ ዝተፈለየ ዓይነት ፍሩታ እዩ ትብል ኣለካ ማለት እዩ ስለዚ እቲ ኣወንታዊ ኣገላልፃ በቲ ኣሉታዊ ኣገላልፃ ጌርካ ተደዓዕሶ እሞ ዝያዳ ዝሓሸ ስእሊ ትረክብ ማለት እዩ ዝበለፀ ስእሊ ትረክብ ምልኣት ዘለዎ ስእሊ ትረክብ እዚ ኣፖፋቲክ ኣፕሮች ሕጂ እምበኣር ንነገራት ዳይሴክት ጌርካ ከምዝን ከምትን ኢልካ ብጭብጥ ኣቢልካ ንነገራት ናይ ምግላፅ ሓደጋ ይቕንሰልካ ዝያዳ ከዓ
ኣንፈት ዳኣሉ ዝህበካ እምበር ብቋንቋ ወይ ብላንጉጅ ገይሩ ጭብጥ ኣየብለካን እዩ ማለት እዩ ኣይዕምፀካን ወይ ድማ ኣእምሮኻሲ ኣየፅብበልካን ክፉት ገይሩ ገድፈልካ ነቲ ሓቂ ነቲ ሓሳብ እምበኣር ብዛዕባ ቅዱስ ቁርባን ክንዛረብ ከለና እውን ከምኡ እዩ ማለት እዩ እንታይ እቲ ሓደጋ ከምዚ ናይ ትራንስሳብስታንሽን ዓይነት ሓሳብ ክመፅእ ከሎ ዋላ ብደጊኡ ክትሪኦ ከለካ ጌጋ ይሃለዎ ግን ዝያዳ ነገራት ዳይሴክት ክትገብሮ ወይ ከምዚ ኢልካ ኣፈርማቲቭ ወይ ድማ ኣወንታዊ ብዝኾነ መንገዲ እዝን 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 እዩ ኢልካ 4 ነጥቢ ጌርካ ክትዛረብ ክትፍትን ከለካ እቲ ሓደገኛን እቲ ሓደጉኡ እንታይ እዩ ሊሚት ከይትገብሮ ከይትጭብጦ ከይትኣስሮ ነገራት ኣምላኻዊ ዝኾነ ነገራት ኪንዮ ኣእምሮ ስለ ዝኾነ ክፉት እንተገደፍካዮ ተመራፂ እዩ ዝብል እዩ ስለዚ ናይ ተረዲእኩም ክኸውን ተስፋ ገብር ሕቶታት እንድሕር ኣለኩም ድሕና ኮመንት ክደፉለይ እሞ ኣብ ዝመፅእ ቪድዮ ከዓ ክገልፆ ክፍትን እየ ዝያዳ ስለዚ ምብራቃዊ ኦርቶዶክስ ቤተክርስትያን ከመይ ዓይነት ኣመለኻኽታ እያ ትጥቀም ዝብል ቁርብ ሪቫይዝ ንምግባር ሙሉእ ንሙሉእ ቅዱስ ቁርባን ወይ ድማ ስጋን ደምን ኢየሱስ ክርስቶስ ኣማናዊ ምዃኑ ተኣምን ቀዳማይ ካልኣይ ከመይ ይቕየር ዘይኮነ ዝያዳ ተድህበሉ ጉዳይ እቲ ሚስትሪ ናቱ ወይ ድማ እቲ ምስኡ ከመይ ሕብረት ትገብር ወይ ድማ ክንድምንታይ ግሩም ምዃኑ ዝያዳ ተድህብ ካልእ ሓደ ግዜ ብፍላይ ናይ ኢስተርን ኦርቶዶክስ ቸርች ዝበሃላ እንታይ ዓይነት ቃል ጥቀሙ እዮም ሜቶሲዮሲስ ዝብል ቃል ጥቀሙ እዮም እዚ ግን ከም ዶግማ ከምዚ ኣብ ጉባኤ ገለ ዘፅደቕዎ ጉዳይ ኣይኮነን እዚ ሜቶሲዮሲስ ዝብል እውን ተመሳሳሊ እዩ እንታይ እዩ እቲ ስጋን ደምን እቲ ሕብስትን ወይንን ናብ ኣማናዊ ስጋን ደምን ኢየሱስ ክርስቶስ ይልወጥ መቐረቱ እኳ ሕብስትን ወይንን ድሕር እንተኾነ እቲ እንታይነቱ ግን ስጋ እንደምን ኢየሱስ ክርስቶስ እዩ ዝብል መረዳእታ እዩ ምስቲ ትራንስሳብስታንሺዬሽን ዝብል ተመሳሳሊ ኣገላልፃ እዩ እንታይ ትፍልሊ እቲ ዝያዳ እቲ ፊሎዞፊካዊ ወይ ፍልስፍናዊ ኣተናትና ኣገባብ ጥቀም እዚ ከዓኒ ስትሬት ፎርዋርድ ወይ ድማ ከምዚ ብዙሕ ትንተናዊ ዘይብሉ እዩ ፍልስፍናዊ ዘይኮነ እዩ ካልእ እቲ ኣብ ጉባኤ ዝፀደቐ ከም ዶክትሪን ዓይነት እዩ እዚ ግን ጀስት ኣገላልፃ ጥራይ እምበር ናይ ግድን በዚ መንገዲ ክትርድኦ ኣለካ እዚኡ እቲ ናይ ሓቂ ትኽክል ኣረዳድኣ ኢሉ ዝደፍእ ኣይኮነን ስለዚ ኣማናዊ ምዃኑ ምእማን ኣብኡ እቲ ጉዳይ ዘብቅዕ ማለት እዩ ድሓር እቲ ፎከስ ከዓ ምንታይ እዩ እንድሕር ኢልካ ኣብ ምኽባር ኣብ ምምላኽ ኣብ ምልዋጥ ሂወትካ ከዓ ምልዋጥ እቲ ክርስቲያን ከመይ ሂወቱ ልወጥ ከመይ ንኣምላኽ የምልኽ ከመይ ምስኡ ሕብረት ትገብር እዩ ትቐንዲ ኣድህቦ ኣብቲ ዴፊኒሽን ወይ ኣብቲ ትንተና ኣብቲ ሓሳብ ኣይኮነን ማለት እዩ እዚ ሚስቲካል ቴዎሎጂ ዝበሃል እቲ ዝቐረበ ትግርኛ ክንጥቀመሉ ንኽእል እንታይ እዩ ተመሃልሉኣዊ ምስ ኣምላኽ ሕብረት ናብኡ ገፁ ዘእንፍት ነገረ መለኮት ትምህርቲ ንባብ መፅሓፍ ቅዱስ ቴዎሎጂ ኩሉ መወዳእቱ ዕላሙስ ምስ ኣምላኽ ሕብረት ንምግባር ክኸውን ኣሎ ምክንያቱ ወዲ ኣምላኽ ንዓለም ከድሕንን በጃና ክኸውንን እዩ ናብዚ ምድሪ መፅኡ ስለዚ ነዚ ዕላማ እዚ ታርጌት ዝገበረ ክኾን ኣሎ ኩሉ እንገብሮ ድማ ናይ ሮማ ካቶሊክ ቤተክርስትያን ከንታይ ዓይነት ኣረኣእያ ትጥቀም ድሕር ኢልና እቲ ሕብስትን ወይንን ኣማናዊ ስጉኡን ደሙን ይቕየር ትኽክል ከምቲ ንሕና እውን ንኣምኑ እዩ ስለዚ ክሳብ እዚ ሓደ ኣለና ማለት እዩ እንታይ ግን ጥቀሙ እሶም እቲ ናይ ኣሪስቶትላዊ ሳብስታንስ ኣክሲደንትስ ገለ ዝብል ተርሚኖሎጂስ ገይሮም ክትንትንዎ ስለ ዝፈተኑ እዚ ዝብልዎ ዘለኹም ጌጋ እዩ ጌጋ ኣገላልፃ እዩ ዘይኮንና ንብሎም ኣይንጥቀመሉን ኢና ወይ ድማ ከም ዶግማ ኣይንሪኦን ኢና ሓደ ኣገላልፃ መንገዲ ጥራይ እዩ ኢልና ኢና ሕልፍ ንብሎ ማለት እዩ ምክንያቱ ከም ኦፊሻል ዝኾነ በቃ ኣብ ጉባኤ ዝፀደቐ ቃል እዩ ኣብ ካቶሊክ ቤተክርስትያን ትራንስሳብስታንሺዬሽን ዝበሃል ካልእ ኣብ ካቶሊክ ቤተክርስትያን እቲ ስጋን ደምን ከመይ ይቕየር መዓስ ይቕየር ገለ ብጣዕሚ ኣገዳሲ እዩ ኣብ ኦርቶዶክስ ቤተክርስትያን
ከመይ ይቕየር ከመይ ኣቢሉ ቅየር መዓስ ቅየር ገለ ዘይኮነት ቀንዲ ገዳሲ ነገር ምቕያሩን ምስኡ ኸ ከመይ ጌርና ሕብረት ንገብር ከመይ ጌርና ከነምልኾ ከመይ ጌርና ምስኡ ንዋሃድ እዩ እቲ ቀንዲ ኣተኩሮ ስለዚ ቁሩብ ናይ ኣተኩሮ ፍልሊ ወይ ናይ ፎከስ ፍልሊ እውን ኣለዎ ማለት እዩ ፕሮቴስታንት ኣብያተ ክርስቲያናት ብዙሓት ደኖሚኔሽንስ ብዙሓት ክፍልፋል ናይ ፕሮቴስታንት ስለ ዘሎ ነተን ቀንዲ ገሊአን ክንሪአን ክንፍትን ኢና ሉተራንስ ዝበሃሉ ሉተራውያን ማለት እዩ እንታይ እዮም ዝኣምኑ ሪል ፕሬዘንስ ማለት ኢየሱስ ክርስቶስ ኣብ ስጋን ደምን ህልው እዩ እንታይ ዓይነት ቃል እዮም ዝጥቀሙ ንሶም ከዓ ሳክራመንታል ዩኒዮን ናይ ምስጢር ሕብረት ኣሎ ከምኡ ከዓ ኮንሳብስታንሺዬሽን ካብሉ ማለት ኢየሱስ ክርስቶስ ህልው እዩ ኣብኡ ይብሉ ማለት እዩ እንዳይ ረብሓ ቀሪኹሞ ናይ ቋንቋ ኣባሃላ ፍልሊ እምበሪ በቲልካስ ኣማናዊ እዩ እዮም ዝብሉ ዘለዉ ኣብቲ ሉተራውያን ዝብልዎ ዘለዉ ካቶሊካውያን ዝብልዎ ዘለዉ ናብ ኦርቶዶክስ ዝብልዎ ዘለዉ ኣማናዊ እዩ ንምባል እዩ ዝኽእሉ ሕጂ ሪኢኹም እቲ ሓደጋ ነገራት ዝያዳ ክትንትኖ ክትጅምር ከለኻ ናብ ናይ ውልቀ ሰባት ኣረዳድኣን ሓሳብን ትመፅእ እሞ ነቲ ሓቂ ሚስ ትገብሮ ወይ ድማ መፈላለይ ነጥብታት ተብዝሕ ማለት እዩ ኣማናዊ ምዃኑ እቲ ስጋን ደምን ኢየሱስ ክርስቶስ ብሓቂ ንሱ ኣማናዊ ስጋን ደምን ኢየሱስ ክርስቶስ ምእማን ንሱ እኹል ማለት እዩ ክንኡ እውን እቶም ቀዳሞት ኣቦታት ሓሊፎም ብዙሕ ትንተናታት ይሃቡ ኢየሱስ ክርስቶስ እውን እዚ ስጋዩ እዚ ደመ እዩ ብልዕዎ ስተይዎ ኢሉ እምበር ኣብኡ ብዙሕ ትንተና ኣይሃበን ሪፎርምድ ዝበሃሉ ናይ ፕሮቴስታንት ዓይነት ድማ እንታይ እዮም ዝኣምኑ ቅዱስ ቁርባን ምልክት ደኣ እምበር ወይ ድማ ብመንፈስ ደኣሉ ሓቂ እምበር ከምዚ ህያውሲ ይኮነን ኣማናውስ ኣይኮነን እዮም ዝብሉ እዞም ወንጌላውያን ዝበሃሉ ከዓ ንመዘከርታ እዩ ኢሎም ይኣምኑ ማለት እዩ ሓደ ኣዚና ክንዝክሮ ዝግባአና እንታይ እዩ እቲ ዘመሳስለና ካብቲ ዝፈላለየና ከም ዝበዝሕ ምስትውዓል ወይ ድማ ኣብቲ ዝፈላለየና ዘይኮነስ ኣብቲ ዘመሳስለና ኣተኪርና ምስራሕ ንኣብነት ናይ ኤርትራ ኦርቶዶክስ ተዋህዶ ቤተክርስትያን እውን ኣብ ዝቐረባ ግዜ ኣብ ማሕበራዊ መራኸቢታት ንሪኦ ዘለና ምስ ካልኦት ኣብያተ ክርስቲያናት ምስ ካቶሊክ ምስ ኢስተርን ኦርቶዶክስ ምስ ፕሮቴስታንት ርክባት ትገብር እያ ኣኼባታት ትገብር እያ እዚ ሓደ ኮይንና ኢና ድሕሪ ሕጂ በቃ ሓንቲ ፍልል የብልናን እንዳበለት ኣይኮነትን ግን እንታይ እቲ ፅቡቕ ነገር እዚ ኣብቲ ሓደ ዝገብረካ ነገራት ትሰርሕ ማለት እዩ ንኣብነት ኩልኻ ንነዳያን ምሕጋዝ እንድሕር ደኣ ናይ ኩልኻ ዕላማ ኮይኑ ብሓባር ንነዳያን ንምሕጋዝ ትላዓል ማለት እዩ ስለዚ ኣብቲ ሓደ ዝገብረካ ነገራት ትገብር ንኣብነት ነቶም ኢኣማንያን ወይ ድማ እዞም ተመሳሳሊ ፆታ ዝምርዓው ኩልኻ ዘይትቕበሎ እንድሕር ኮንካ ብሓባር ኮንካ ነዚ ጉዳይ እዚ ኣመና ኣብ ፅልዋ ኣብ ፖሊሲ ናይ መንግስቲ ከይኣቱ ወይ ድማ ኣብ መራኸቢ ብዙሓን ብሓባር ኮንካ ፅልዋታትካ ንክትሕድር ትጥቀመሉ ትኽእል እያ ስለዚ ኣብቲ ሓደ ዝገብረካ ነጥብታት ክትሰርሕ ምኽኣል ማለት እዩ እንታይ ይብሉ ብእንግሊሽ እንታይ ዝብል ምስሊ ኣሎ the grass is greener where you water it እቲ ሳዕርሲ ኣብቲ ዝያዳ ማይ ዘስተኻሉ እዩ ዝያዳ ቀጠልያ ዝኸውን እንታይ ማለት እዩ ኣብቲ ዝፈላለየካ ጉዳይ እንድሕር ደፊእካ ሰሪሕካ እቲ ፍልልያትካ እንዳገፍሐ እዩ ዝኸይድ ኣብቲ ዘሰማምዓካ ጉዳይ ኣትኪርካ እንተሰሪሕካ ከዓ እቲ ትሰማምዓሉ ነጥብታት እንዳበዝሐ እዩ ዝኸይድ ስለዚ ኢኩሜኒካል ካውንስልስ እውን ዝበሃል ኣሎ ብዛዕባ እዚ ጉዳይ እዚ በኽሪ እዝንኹም እንድሕር ኮይኑ ምናልባት ኣብ መፃእ እውን ክንሪኦ ንኽእል ኢና ግን ኣብ ኢንተርኔት ስለ ዘሎ ክተንብብዎ ብጣዕሚ ፅቡቕ እዩ እምበኣር ሪቪዥን ሪቫይዝ ንምግባር ነተን ቀንዲ ነጥብታት ኣብ መንጎ ሮማን ካቶሊክ ቤተክርስትያንን ኣብ መንጎ ኢስተርን ኦርቶዶክስ ቤተክርስትያን ዘሎ ናይ ኣረኣእያ ስምምዕን ፍልልይን ንምርኣይ ማለት እዩ ብዛዕባ ቅዱስ ቁርባን ኣማናዊ ድዩ ዝብል ሕቶ ክልቲአን እዎ ኣማናዊ እዩ ትመልሲ ካቶሊክ ቤተክርስትያን እውን ኢስተርን ኦርቶዶክስ እውን እቲ ሕብስትን ወይንን ከ ብኸመይ ይቕየር ዝብል ናይ ካቶሊክ ቤተክርስትያን እንታይ ትብል ትራንስሳብስታንሺዬሽን እቲ ኣብዚ እቲ ፍልስፍናዊ ዘረባ ወይ ድማ ትንተና ዝመፅእ
ናይ ኦርቶዶክስ ቤተክርስትያን ግን ኖ ኣብቲ ትንተና ብዙሕ ኣተኩሮ ይገብርኒ እንታይ ደኣ ኣብቲ ተማሃሉላዊ ወይ ድማ ምስጢራዊ ምቕያር ኢና ንኣምን ማለት እዩ እቲ ስሕብስቱን ወይንን ዘይንገር በቲ ኣምላኻዊ ዝኾነ ምስጢርን ጥበብን ይቕየር በቲ ኣምላኽ ዝፈልጦ በቲ ኣምላኽ ዝኽእሎ ይቕየር በቲ ናይ ኣምላኽ ምሕረት ይቕየር ድሓር ኣማናዊ ስጉኡን ደሙን ናይ ኢየሱስ ክርስቶስ ከዓ ይኸውን ኢልና ንኣምን ማለት እዩ ብዙሕ ኣብ ትንታኒ ንኸይኣተና እቲ ፍልስፍናዊ መሰረት ካብ ምንታይ እዩ ዝብል ናይ ካቶሊክ ቤተክርስትያን ናይ ኣሪስቶትል ፍልስፍና መሰረት ዝገበረ እዩ ናይ ኦርቶዶክስ ቤተክርስትያን ከዓ ዝያዳ ኣብ እቲ ፍልስፍናዊ ትንተና ዘይኮነ ኣብቲ ምስጢር ናይ ኣምላኽ ወይ ድማ ኣብቲ ትንተና ኣይተተኩርን ማለት እዩ ኣብ ትንተና ኣይተተኩርን ኣይትምርኮስን እንታይ ዓይነት ቴዎሎጂካዊ ወይ ነገረ መለኮታዊ ኣገባብ ትጥቀም ዝብል ድማ ናይ ሮማ ቤተክርስትያን ስኮላስቲክ ወይ ድማ ዝያዳ ናይ ንፃረ ርድኢት ነገራት ዲፋይን ናይ ምግባር ናይ ምትንታን ናይ ምግላፅ ተኮር ኣካይዳ እዩ እቲ ዘሎ ናይ ኦርቶዶክስ ቤተክርስትያን ድማ ዝያዳ ነገራት ናብ ኣምልኾ ገፁ ዝደፍእ ዝያዳ ናብ ምስ ኣምላኽ ሕብረት ድፊት ዝገብር እዩ ስለዚ እንታይ እዩ ንነገራት ሓደ ተደምሮ ሓደ ክልተ ብዛ ዓይነቱ መንገዲ ንኩሉ ናይ ኣምላኽ ነገር ክትንትኖ ምፍታን ልምዲ ናይ ኦርቶዶክሳዊት ቤተክርስትያን ኣይኮነን ስለዚ ኢድካ እንዳመልከትካ እቲ ከምቲኡ ጌጋ እዩ እቲ ገለ ዘይኮነ እንታይ ዕላማ ንሕብረት ምስ ኣምላኽ ካብ ኮነ ምስ ኣምላኽ ሕብረት ንክህልወና እንታይ ዓይነት እንታይ ዘድልየና ትንተናዊ ርድኢትን ንነገራት ጨቢጥካ ሎጂካሊ ክትርድኦ ምፍታን ዶ ዋላስ ነቲ ልዕሊ ኣእምሮ ዝኾነ እግዚኣብሄር ክትሓብሮ ምፍታን ስለዚ ኣብዚ ዘሎ እቲ ፍልሊ እግዚኣብሄር ኣምላኽ ምስጢራቱን ጥበባቱን ይግለፀና ከምቲ እሱ ዝደልዮ ጌርና ክንቀርቦ ድማ ይሓግዘና እምበኣር እንዳወዳእና ኢና ንምንታይ ናይ ኦርቶዶክስ ቤተክርስትያን ኣገባብ ፍልይ ዝበለ ኮይኑ ዝብል ቁሩብ ክንርኢና ቅዱስ ቁርባን ካብ ኣእምሮ ንላዕሊ ዝኾነ ጉዳይ እዩ ሕብስትን ወይንን ከመይ ገይሩ ኢየሱስ ክርስቶስ እዚ ስጋዩ ዝደመ ኢሉ ስለዚኦም እኮቶም ሰባት እውን ገዲፎሞ ከመይ ገይሩ ስጉኡ ከብልዓና ከመይ ገይሩ ደሙ ከስተየና ኢሎም ካብ ኣእምሮ ንላዕሊ እዩ ግን እንዲያውም ኢየሱስ ክርስቶስ ቅድሚ ምስቃሉ እዩ ስጋይን ደመይን ኢሉ ሂቡ ከመይ ገይሩ ከይተሰቐሉ ከሉ ስለዚ እግዚኣብሄር ኣምላኽ ዝሰኣኖ የለን ይመልሱ ኣምላኽ በቲ ዘይንገር ጥበቡ ነቲ ሕብስትን ነቲ ወይንን ኣማናዊ ስጉኡን ደሙን ይቕይሮ ፉል ስቶፕ 4 ነጥቢ ሕራይ theology should protect the holiness of mystery not dissect it እዚኣ ኣገዳሲ ነጥቢ እዩ ነገረ መለኮት ንነገራት ተንቲንካ ናብ ቁፅርታትን ናብ ፊደላትን ተንቲንካ ምድቃቕ ኣይኮነን ቀንዲ ዕላምኡ ምስ ኣምላኽ ሕብረትን ናብቲ ኣምላኽ ናይ ኣምላኽ ፍቕሪ ናይ ኣምላኽ ምሕረት ናይ ኣምላኽ ረድኤት ናብኡ ዘቕርብን ምስኡ ዘቀራርብን ይኾን ዝግብኦ focus on communion with Christ not explanation እቲ ዕላምኡ ድማ ቀንዲ ዕላምኡ ከዓ ሕብረት ምስ ክርስቶስ እዩ ንነገራት ምግላፅ ምትንታንን ኣይኮነን ባይ ዘ ወይ ግኖስቲክስ ዝበሃሉ ነይሮም ካሓቲ ወይ ድማ ጌጋ ርድኢት ዝነበሩ ኣብ ቀዳማይ ክፍለ ዘመን እቲ እምነቶም ድማ ግኖስቲሲዝም ይበሃል እሶም እንታይ እዮም ነገራት ኢየሱስ ክርስቶስ ንዓለም ፍልጠት ክህብ ይመጽ እዩ ዝብል እቲ ቀዳማይ መግለጺኦም ኩሉ ነገር ድማ ድሕነት እውን ብፍልጠት እዩ ዝብል እዩ ሕጂ ንነገራት ኣረዲኦም ገሊፆም ተንቲኖም ወይ ድማ ኢየሱስ ክርስቶስ ንዓለም ጥበብን ፍልጠትን ክህብ እዩ መጽ ኢሎም ነገራት ብኸም እዮም ዝርድዎ ነይሮም ኣብ ካልእ እዋን ክንርድኦ እግዚኣብሔር ቅዱስ ፈቃዱ ይኹን ስለዚ ናብ ከምኡ ደረጃ እውን ከይንበፅሕ ክንጥንቅቕ ኣለና ማለት እዩ እዚ ክንብል ከለና ግን መጽሓፍ ቅዱስ ኣይተንብቡ ብዛዕባ ኣምላኽ ክትርድኡ ኣይትፈትኑ ማለት ኣይኮን ግን ሊሚትድ ምዃንና ድሩታት ምዃንና ኩሉ ነገር ዳይሴክት ጌርና ክንርድኦን ክንፈልጦን ከም ዘይንኽእል ምእማን ይግባአና ንዝብል እዩ liturgical experience and worship take priority over definition ስለዚ
ኣብ ቅዳሴ ኣብ ስርዓተ ኣምልኾ ንኣምላኽ ክነምልኾን ክንባርኾን ክንዝምረሉ ክንብርከኸሉ እሱ እዩ እቲ ቀዳምነት ዝወሃቦ እቲ ዴፊኒሽን ወይ ድማ እቲ ገለፃታት ኣይኮነን እቲ ቀንዲ ነገር ስለዚ እዚኣ ባህላ እዚኣ ካል ምትባሃለ እያ ኣብ ብፍላይ ኣብ ምብራቃን ኣብያተ ክርስቲያናት we do not approach the chalice to understand we approach to be transformed ስለዚ ክንፈልጥ ዘይኮንና ናብቲ መቕደሱ ንቐርብ እንታይ ደኣ ክንልወጥ ኢና ንቐርብ እንደይ ደስ ትብል ኣባሃለ እያ ስለዚ both traditions affirm the profound presence of Christ in the Eucharist but their ways of expressing this truth reflect different theological priorities ስለዚ ሓደ ክንርድኦ ዝግባአና ኣብ ካቶሊክ ይኹን ኣብ ኦርቶዶክስ ይኹን ኣማናዊ ምዃኑ ኣብዚ ፍልል የለን ዋላ ሉተራውያን እውን ኣማናዊ ይብሉ እዮም ግን ከመይ ኣቢሉ እዩ ኣማናዊ ኮይኑ ገለ ብዝብል ዝያዳ ትንተና ኣብ ካቶሊክ ንረክብ ዋላ ኣብ ፕሮቴስታንት እውን ኣብ ኦርቶዶክሲ ግን ኣማናዊ እዩ ምስ በልና ኣብኡ ብዙሕ ትንተናታት ኣይነብዝሕን እቲ ትንተናታት እዩ ከዓ ምክንያት ምፍልላይ ዝኾኑ ዘሎ እግዚኣብሔር ኣምላኽ ናብ ምልኣት ፍልጠት ንክንበፅሕ እዞም ኣሕዋትና እውን ኣብ ሙሉእ ዓለም ዘለዉ ናብ ምልኣት ሓቂ ናብ ምልኣት ፍልጠት ንክበፅሑ ክረድኦም እግዚኣብሔር ቅዱስ ፍቓድ ይኹነና ካብዚ ክግለፅ ፀንሐ ብዙሕ ነገር ወሲድኩም ክትኮኑ ተስፋ ገብር ገለ ነገራት ከዓ ዘደናገረኩም ክህሉ ክእል ኣብቲ ኮመንት ግደፉለይ ካብቲ ትህቡን ኮመንት ብዙሕ ዝተባባዕ ብዙሕ ከዓ ዝመሃር ስለዚ ሕቶ ትሕራልዩ ወይ ድማ ብዛዕባ እዚ ነገር ዝስ ዝያዳ መግለፂ ተትገብረና ትብሎ እንድሕራልዩ ከምቲ ቅድሚ ሕጂ ዝገበርኩም ብውልቂ ይኹን ኣብቲ ኮመንት ዝገደፍኩምለይ ከምኡ ክትገብሩ ቅዱስ ፍቓድ ይኹን ኣብ መፃኢ እውን ተመሳሳሊ ርእስቲ ወይ መቐፀልታ ናይዚ ወይ እውን ኣብ ካልእ ኣርእስቲ ዘተኮረ መልእኽቲ ሒዘ ክመፃኩም እየ እግዚኣብሔር ኣምላኽ ስለ ኩሉ ነገር ክብሪ ምስጋናን ንዑ ይኹኖ ኩሉ ክብርን ምስጋናን እግዚኣብሔር ይኹን ኣሜን